سلام زي خبركم تخاتلتي بين تي في نلوم سوني 25 طريس تدلو علتاو زيناتات زلكم مصيلكم كم وترو كساب فصامه مدباتنا نختكتاتلونا اندعدمكو بقدامنت ارسته زينا منكسي ኢትዮጵያ ነጥሜት ህዝብ ትግራይን መንብርካኽ መሳርሒ ይጥቀመሉ ኃይልታት ኢትዮጵያን አብዶብ ዝነበረ ሰራዊት ሱዳን አጥቂዖም እስራኤል ሀገራው ፈተና ንዝወስዱ ተማሃሮ ክታበት ክትህብ ጀሚራ ወታደራት ቻይናን ህንድን ናብ ሓድሽ ዶባው ጉንጺ ምእታዎም ተገሊጹ ኣብ ዓለም ዕጸ ፋርስ ብምዝዋር ዝፍለጥ ውልቀሰብ ኣብ ኣምስተርዳም ከም ዝተተሓዘን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም መንግስት ኢትዮጵያ ነጥሜት ህዝብ ትግራይ ንምንብርካኽ ከም መሳርሒ ይጥቀመሉ መንግስት ኢትዮጵያ ኣብ ክልል ትግራይ ነጥሜት ከም መሳርሒ ይጥቀመሉ ከም ዘሎ ዘኢኮኖሚስት ወቂሳ ኣብ ሓንቲ ካብ ዓበይቲ መጽሔታት ዓለምና ዝኾነት ዘኢኮኖሚስት በ23 ጥሪ ዘቕረበቱ ትንታነ ሓዘል ጽሑፍ መንግስት ኢትዮጵያ ንክልል ትግራይ ንምንብርካኽ ነጥሜት ከም መሳርሒ ይጥቀመሉ ምህላው ዝተፈላለዩ መሰነይታታት ብምቕራብ ነቒፋ ስርዓት ደርግ ኣብ 1985 ብዝተኸተሉ ተመሳሳሊ ፖሊሲ ኣስታት 1 ሚሊዮን ህዝቢ ኢትዮጵያ ብዓጸቦን ጥሜትን ዝረገፈሉ መዛረቢ መላእ ዓለም ዝኾነ ዝሕዝን كم مزخاخري زغربت تامصيت ابزي وان بتشلامي ناي سلام نوبل بزخونه قدامي منستر ابي احمد اتمرح زلا ايتوبيا بزحزن ملكو تاريخ تدغم كم زلا رديوم اب تግራይ አስታት 2 ሚሊዮን ህዝቢን ከቢድ ሓደጋ ጥሜት ተቃልዑ ከም ዘሎ በመተሐሳብ ድማ አህጉራዊ ተካል ሕጹጽ ስጉምቲ ኾስዳህ ለዋታ ተቅሪባ ህብረት አውሮፓ ዝርከቡ መስተፈላለዩ አካላት ማህበረሰብ ዓለምቲ መንግስቲን ኣብ ትግራይ ሕጹጽ ረዴት ከአቱ ንዝቀረቦ ዘሎ ጻውዒታት ይነጽ ከም ዘሎ ዝነቀፍ ነዚህ በመጽሔት ዘኢኮኖሚስት ዝቀረበ ጸብጻብ ዝነጸገ መንግስት ኢትዮጵያ በወገኑ ናብ ትግራይ ሕጹጽ ረዴት ንምእታው ከምዚ አንቀፈ ይጠቅስ ኢትዮጵያ በዋን ስርዓት ደርግ ጥራይ ዘይኮነ ኣብ ስርዓት ኃይለ ስላሴውን ነጥሜት ከም መሳርሒ ፖለቲካ ይጥቀምሉ መንባሩ ያተነቀፍ ኣብዚ ዝሓለፈ 2 ዓመታት ቁጠባዊ ዕቤት ተመዝግብ ከም ዘላ ክትገልጽ ጽንሐት ኢትዮጵያ ኣብዚ እዋን እዚ ሃንደበትን ድሕሪት ተመሊሳ ሚሊዮናት ህዝብ በዓጸቦ ከይረግፉ ኣብ ኣፋፊት ሞት ከም ዘሎ አህገራው ማህበረሰብ ሞያ አውያቱ ይስማዓሎም ካልእ በተመሳሳሊ ኣብ ትግራይ ዝካየድ ዘሎ ኩናት ከምቲ ዝተወጥኖ ኣብ ዝሓጸረ ግዜ ክዛዝም ከም ዘይክል ኣብ ዝጋሃደሉ ዘሎ እዋን ኣብ ሓያሉ ከባቢታት ተሃገር ጸጥታ ከሰፍን ብዘይ ምኽኣሉ ጾታዊ ዓመጽ እናዛየደ ይመጽእ ከም ዘሎ ተመልኪቱ መብዛሕትኡ ጾታዊ ዓመጽ ብወታደራት መንግስት ኢትዮጵያን ሚሊሻታት ኣምሓሩን ይፍጸም ከም ዘሎ ይግለጽ እኳ እንተሎ ብነጻ አካል ክጻረግና ኣይከኣለን ህብረት ሀገራት ብዛዕባቲ ኣብ ኢትዮጵያ ክልል ትግራይ ኣብ ልዕል ደቂ ኣንስትዮ ዝፍጸም ዘሎ ጾታዊ ዓመጽ ከም ዘሻቀሉ ኣፍሊጡ ይርከብ ኃይልታት ኢትዮጵያን ኣብ ዶብ ዝነበረ ሰራዊት ሱዳን አጥቂዖም በመሰረት ማዕከን ዜናት ሀገር ወታደራት ሱዳን አስኪሮም ለዘሎ ስፍራ በሰንበት ካብ ሰራዊት ፌደራል ኢትዮጵያ በሸነኽ ናይት ዶብ በከበርት ብረታት ከም ተተኮሶም ገሊጻም ሱዳንን ኢትዮጵያን ናብ ኩናት ከአትዋደሌት ከም ዘይብልን እንኳን ተገለጻ ካርቱም ግናነቲ አዲስ አበባ ኣብቲን ሱዳን አገዳሲ ክፋል ናይ ሀገሩ ዝራአይሉ ዶባዊ ከባቢታት ዘተኽትገብር ዘቅረበቱ ሕቶ ነጽጋቶያ ካብ ጎቡታት ሱዳን አቡ ቱር ዝመጽመጥቃቲ በቲያብ ስግር ዶብ ኣብ አብደል ራፊ ዝበሃል ከባቢ አሪዶም በዘሎ ኃይልታት ኢትዮጵያ ኣብ ልዕል ወታደራት ሱዳን ናይ ሞርታር ደብዳብ ተገይሩሎም ከም ዝነበር ሓደ ወታደራዊ ምንጪ ንማዕከን ዜና ሱዳን ትሪቡን በሰንበት ሓቢሩም እቲ ወታደራዊ በዓል ስልጣን አሲቡ ሰራዊት ሱዳን ነቲ ናይ ኢትዮጵያ ሓውፅ ጽቡቕ ምላሽ ሂቦም ለዮም ኣብ ጎድኖሙን ግዳያት ኣይነበሩን ኢሉም ካብ ዝሓለፈ ወር ሕዳር ጀሚሩ ሱዳን በ10 ታሻት ዝቁጽሩ ወታደራት ኣብ ዶባት ኤርትራን ኢትዮጵያን ኣዋፊራ በኢትዮጵያውያን ሓርሶት ዝሕረዝ ዝነበረ ቦታታት ድማ ኣብ ትሕቲ ቁጽራ ከም ዝገበረት ይዝከር ሰበስልጣን ሱዳኑን ነቲ ናይ ቀደም ስርዓትን ሓርሶት ኣምሓራ ኣብዚ ከባቢ ንኽነብሩ ዝፈቅድ እዩ ብምባል ኣብ ዶባቶም ኣብ ዝርከብ ከባቢታት ንዝቀረበ ናይ ኢትዮጵያ ሕቶ ግን ነጽጎም ወዮም ኣብቲ ከባቢ ንዝነበሩ ኩሎም ሱዳናውያን ሓርሶት ዝውክል ጉጅለ ነቲ በኃይልታት ኢትዮጵያ ኣብ ልዕሊ ሰራዊት ሱዳን ዝተኻየደ ጸጥታዊ መጥቃዕቲ ኮንዲንዎም ሓላፊ ናይቲ ጉጅለ ራሺድ ዓብደል ጋዲር ንማዕከናት ዜና ሱዳን ትሪቡን ኣብ ዝሃቦ መግለጺ እቲ መጥቃዕቲ ኮኔልካ ተሓሲቡሉ ዝተፈጸመ እዩ ክብል ገሊጽዎሎ እዚ ድማ ካብ ወገን ኢትዮጵያ ዝመጽእ ሓድሽ ምስሓብ ከም ዝኾነ አብሪሁም ኣሲዕቡ ነቲ መጥቃዕቲ ንሰላማዊ ሃዋሃው ዘዳኽም ነቲ ኣብ መንጎ ክልቴን ሃገራት ዘሎ ውጥረት ዘበኣስን እንኮላይ ክብል ገሊጽዎ እስራኤል ሀገራው ፈተና ንዝወስዱ ተማሃሮ ክታበት ክትህብ ጀሚራ
እስራኤል ዕድሜኦም ካብ 16 ክሳብ 18 ዓመት ንዝኾኑ መናእሰይ ክታበት ኮሮና ቫይረስ ክትኸትብ ጀሚራ ነዚ ትገብር ዘላ ድማ ሃገራዊ ፈተና ማትሪክ ክወስዱ ብምዃኖም እዩ ተባሂሉ እቲ ሃገር ካብ ዘለዋ 9 ሚልዮን ህዝቢ ርብዒ ዝኸውን ቀዳማይ ዙር ክታበት ከም ዝወሰደ ይግለጽ እቲ ክታበት ድማ ብፋይዘር ከም ዝፈረየ ይፍለጥ ኣብ እስራኤል ካብ 19 ተሓሳስዩ ክታበት ኮሮና ቫይረስ ክወሃብ ዝጀመረ እቲ ክታበት ብቐዳምነት ነቶም ብዕድመ ዝደፉ አረጋውያን ብምሃብ ዝተጀመረ ኮይኑ ብድሕሪኦም ካ ተቓላዕቲ ዝኾኑ ዜጋታት ተኸቲቦም ኣብዚ እዋን ድማ ልዕሊ 40 ዓመት ዝኾኑ ሰባት ይኽተቡ ከም ዘለዉ ጸብጻባት ይረድእ ሚኒስተር ትምህርቲ እስራኤል ከም ዝበሎ እቲ ክታበት ንተማሃሮ ክወሃብ ዝተደለየሉ ምኽንያት ናብ ትምህርቲ ንኽመጹን ፈተና ንኽፍተኑን እዩ ፋር ወለዲ ብምሕታቱን እቶም መናእሰይ ክኽተቡ ይግበራሎም ኣብቲ ሃገር ዘለዎ ተማሃሮ ካልኣይ ደረጃ ትምህርቲ እቲ ትምህርቶም ምስ ወድኡ ዝወስድዎ ፈተና ብመሰረት ዘምጽኡ ውጽኢት ናብ ዩኒቨርሲቲ ከም ዘእትዎም ይግለጽ እቲ ዝረኸቦ ውጽኢት ኣብ ሃገራዊ ኣገልግሎት ንዝህሎም ተሳትፎውን ከም ዝውስን ይፍለጥ ዜጋታት እቲ ሃገር ንዝተወሰነ ግዜ ወታደራዊ ኣገልግሎት ክህቡ ግድን እዩ ኣብዚ እዋን ነቶም ተማሃሮ ዝወሃብ ክታበት ኮሮና ቫይረስ ዝቐጸለ ኮይኑ ትምህርቲ መዓስ ከም ዝጅምር ግን ሚኒስትሪ ትምህርቲ ዝሃቦ ወግዓዊ መግለጺ የለን እስራኤል ነቲ ክታበት ብምሃብ ኣብ ዓለም ዝቐልጠፈት ሃገር እያ በቲ ቫይረስ ተለኸፉ ልዕሊ 600,000 ሰባት ክህልዋን ከለዉ 40,000 ድማ ሞይቶም እዮም መንግስቲ እስራኤል ብመሰረት ዘውጽኦ ሓድሽ መምርሒ ካብ ሎሚ ሰኑ ጀሚሩ ኣብ ወርሒ ጥሪ ዝግበር በረራታት ኣጊዱሎም እዚ እገዳ በረራ ኸ ሓድሽ ዓሌት ኮሮና ቫይረስ ናብቲ ሃገር ከይኣቱ ንምክልኻል ዝተገበረ ምዃኑ ቀዳማይ ሚኒስተር እቲ ሃገር ቤንያሚን ኔታንያሁ ሓቢሩ ኣብዚ እዋን ወጻእተኛታት ናብቲ ሃገር ንኽኣቱ ኣይፍቀደሎምን እስራኤል ኣብ ዝሓፀረ እዋን 9 ሚልዮን ህዝባ ፀረ ኮቪድ ክታበት ክኸትም ብምግባር ኣብ ዓለም ፈላሚት ሃገር ንምዃን ኣብ መስርሕ ትርከብ ወታደራት ቻይናን ህንድን ናብ ሓድሽ ዶባዊ ጎንፂ ምእታዎም ተገሊጹ ኣመንጎ ወታደራት ቻይናን ህንድን በሰንኪ ኣብቲ ነተን ሃገራት ዘሰሓብ ዶብ መሊሱ ብዝተወልዐ ግጭት ካብ ክልቴን ወገን ወታደራዊ መቕሰልቲ ከም ዘጋጠመ ጸብጻብ ማዕከን ዜና ህንዲ ኣመልኪቱ እቲ ዝሓለፈ ረቡዕ ዝተወልዐ ግጭት ሰሜን ሰኪም ኣብ ዝተባህለ ቦታ ከም ዘጋጠመ ተፈሊጡ ሰራዊት ህንዲ ቀሊል ጎንፂ ነይሩ ግን ከኣ ተፈቲሑ ክብል ሓቢሩ ብምኽንያት እቲ ኣብ ዓለም ዝነውሕ ዕድመ ዝጸንሐ ዶባዊ ምስሓብ ኣመንጎ ክልቴን ሃገራት ዘሎ ወጥርታት እናሓየለ ይመጽእ ኣሎ ክልቴን ድማ ኣዝዩ ሰፊሕ ዝኾነ ግዝኣት ናተይ ክብላ ይካሰሳ ኣብ ወርሒ ሰነ ስክሪምሽ ኣብ ዝበሃል ቦታ ተወልዑ ብዝነበረ ጎንፂ ብውሕዱ 20 ወታደራት ህንዲ ከም ዝሞቱ ይግለጽ ግዝኣት ሲኪም ድማ ኣብ መንጎ ብሁታንን ኔፓልን ተቐርቂራ ትርከብ ሰበስልጣን ህንዲ ከም ዝበሎ ኣብ ሓለዋ ዝተዋፈሩ ወታደራት ቻይና ንግዝኣት ሰጊሮም እንተኣተው እኳ ተደፊኦም ወፂኦም ኣለዉ ኣብቲ ከባቢ ዝርከቡ ሩባታትን ቀላያትን ሓሊፉን ወታደራት ክልቴን ሃገራት ገጽ ንገጽ ዘራኽቡ ምዃኖም ገለ እዋናት ናብ ጎንፂ የእትዎም እዩ እቲ ዝኸፍአ ዝበሃል ኣብ ወርሒ ሰነ ኣብ ላደክ ሽንጥሮ ጋልዋን ዘጋጠመ ግጭት ምንባሩ ይግለጽ ሽዑ ቻይና ኣብ ልዕሊ ወታደራት ጉድኣት ከም ዝበጽሕ ክግለጽ ከሎ ዝሃበቱ ርእይቶ ግን ኣይነበረን ብድሕሪ እቲ ዝተኻየደ ናይ ኢድ ብኢድ ውግእ ነቲ ጉዳይ ንምዝሓል ተዘራሪበነን እቲ ናይ ቀረባ ዝበሃል ብሰንበት ብደረጃ ወታደራዊ ኣዘዝቲ ዝተገበረ ዝርርብ እዩ ክልቴን ሃገራት ሓደ ግዜ ጥራይ ማለት ብ1962 ኩናት ዘካየዳ ኮይነን ህንዲ ከቢድ ስዕረት ከም ዘጋጠማ ይግለጽ ኣብ ዓለም ዕፀ ፋርስ ብምዝዋር ዝፍለጥ ውልቀ ሰብ ኣብ ኣምስተርዳም ተታሒዙ ናይ ማእሰርቲ መተሓዚ ትእዛዝ ዝወጽሉ ካብ መንግስቲ ኣውስትራልያ ምዃኑ ዝተገለጸ ተሲቺ ሎፕ ተባሂሉ ዝጽዋዕ መዐወኒ ዕፅ ብምዝዋር ዝፍለጥ በዓል ሃፍቲ ተወላዲ ቻይና እንተኾነ እኳ ዜግነቱ ግን ካናዳዊ ኣብ ውሽጢ ኤስያ $7 ቢልዮን ዝግመት ዕፅ ዘንቀሳቐስ ኩባንያ ክህልዎ እንከሎ ኣብ ዓለም ተደለይቲ ካብ ዝኾኑ ሰባት ሓደ ዝኾነ ዝውልቀ ሰብ ኣብ ኣምስተርዳም መዕርፎ ነፈርቲ ሺፖል ኣብ ትሕቲ ቀይዲ ኣትዩ ኣውስትራልያ እቲ ውልቀ ሰብ ተመሓላልፊ ክወሃባ ንመስርሕ ፍርዲ ኣብ ኣውስትራልያ ክካየድን እያ ተደሊ ፌደራል ፖሊስ ኣውስትራልያ ናብቲ ሃገር ካብ ዝኣቱ ዘይሕጋዊ ዕፂ 70 ሚእታዊት ሳምጎር ሲንዴኬር ተባሂሉ ብዝፍለጥ እዚ ኩባንያ ተሲቺ ዝሽፈን እዩ ኢሉ ነዚ ወዲ 56 ዓመት ፖሊስ ኣውስትራልያ ንልዕሊ 10 ዓመት ነዚ ውልቀ ሰብ ክሕዝ ክሃድኖ ጸኒሑ እዩ ካብ ፖሊስ ዝተዋህበ መግለጺ ከም ዘርእዮ ኣብ ኔዘርላንድስ ናይ ማእሰርቲ ትእዛዝ ዝወጽኣሉ ቅድሚ 2 ዓመት ብመንገዲ ኢንተርፖል እዩ ነይሩ ፖሊስ ኔዘርላንድስ ኣብ ዓለም ብሕጊ ካብ ዝድለዩ ሓደ እዩ ብዝበጽሓና ሓበሬታ ድማ ኣብ ቀይዲ ክነእትዎ ክኢልና ክብል ገሊጹ ሮይተርስ ነተሲቺን ቅድሚ 2 ዓመት ኣብ ዝሰርሖ ናይ ምርመራ ጽብጻባት ኣብ ኤስያ ቁጽሪ ሓደ ተደላይ ኢልዎ ነይሩ
ሮይተርስ ኣብ ጸብጻቡ ኣብ 2018 ጥራይ ሜታፌታሚን ብዝበሃል ኣደንዛዚ ዕፂ መሸጣ ጥራይ 17 ቢልዮን ዶላር ኣታዊ ከም ዝረኸበ ውድብ ሕቡራት መንግስታት ገሚቱ ነይሩ። እዚ ብመሸጣ ዕፂ ባዕለ ሃብቲ ዝኾነ ውልቀ ሰብ ኣብ ቀይዲ ንምውዓል ኣብ ዝተፈላለዩ ኣህጉራት ክፍለ ዓለም ዝርከባ 20 ዝኾኑ ትካላት ድሕነትን ስለላን ከም ዝተሳተፋውን እቲ ጽሑፍ ኣረዲዩ። እቲ ውልቀ ሰብ ኣብ ቀረባ ዓመታት ኣብ ማካው ሆንግ ኮንግ ታይዋንን ይነብር ከም ዝነበረ ተገሊጹ። ኣብ 1990ታት ድማ ኣብ ኣሜሪካ ዘይሕጋዊ ዕፂ ብምዝዋር ክስ ተመስሪቱ ን9 ዓመታት ተኣሲሩ ከም ዝነበረ ጸብጻባት ይመላኽት። ሚድያታት ኣውስትራልያ ፌደራል ፖሊስ እቲ ሃገር ኣብ 2 ዓመታት ዘመዝገቦ ዓብይ ዓወት ክብላ ንኢደን። ዝኸበርኩም ተኸታተልቲ ቤን ቲቪ ሎም ዝብልናዮ መሰናዶና ኣብዚ ወዲና ኣለና። ምሳና ስለ ዝጸናሕኩም ብልቢ መስኪን ሰናይ ንዓኹም።